ፍልፍል ቲቪ ሰላም ወሰናይ ኣብ ዝተፈላለዩ ኩርናዓት ዓለም ብምዃን መደባት ፍልፍል ቲቪ ተካታተሉ ክቡራትን ክቡራንን ንሎሚ አገዳሲ ዝበልናዮ እዋናዊ መደባት ሒዝና መጺና ኣለና እቲ መደባት እንታይ ይመስል ሓቢርና ንከታተል ክቡራትን ክቡራንን ከመይ ንእሽቶ ህዝቢ 3 ሚልዮን 4 ሚልዮን ምናልባት ኾውን ኣብዚ ናይ ሕብራት ሃገራት ናይ ህዝቢ ፈቐዳ ኣለዎም ወረቐት ጽሕፍ ወሪኦሞ 4.5 እዩ 3.5 እዩ 4 እዩ ይብሉ ሞ ምምጻእ ያብን በሓንጎለይ ምኽንያቱስ ንሓደ ብ3 ተርባሕካ ይኹን ደይ ምኾነ ንሓደ ብ10 ተርባሕካ ይኹን ደይ ምኾነ ኢላ ሓስብሞ ፍቕዲ ጥራይ ኣይኮነ ፍቕዲ ኩሉ ሰብ ሓደ ሰብ እዩ ክልተ ዓይኒ ክልተ እዝኒ ክልተ እዳው ክልተ እጋር ዘለዎ እዩ ግን ዓይነት ናይ ሰብ ይፈላለየ ስለ ዝኾነ 3 ሚልዮን ጥራይ ኣይኮነ 4 ሚልዮን ጥራይ ኣይኮነ 5 ሚልዮን ጥራይ ኣይኮነ ብክንደይ ንራብሖ ከም ድላይና ክንራብሖ ንኽእል ኢና ከም ዝሰራሕናዮ ግን 3 ሚልዮን ወይ 4 ሚልዮን ጥራይ ከም ዘይኮና ኣረጋጊፀ ፈልጥ فتوتو صفات وكيل حقب عيني زبككي ما أسكال كوينو تاي مسيلوكي ناتي بمخانكي ناتي عزيز حرفكي هاجرة فتوتو صفات وكيل حقب عيني زبككي ما أسكال كوينو تاي مسيلوكي ناتي بمقانكي ناتي عزيز حرفكي هاجرة قديمة زقرب لكم زي فيديو نعزوب الزلنا قبر أسرات رونه بقلي ህዝቡን የማጥፋት ስራ የሰሩ ሻዕቢያዎች ናቸው ሻዕቢያ ወይም የኤርትራ መንግስት ፍላጎት ግልጽ ነው እንዳሉት ነው ህወሓትን የሚለው አካልስ ፍላጎት ምንድነው አሁን ያለው ህወሓት ጀስት የስባት ነው ብትለው አስተሳሰብ ነው ስባት አስተሳሰብ ነው አሁን ስባት አንድ አስተሳሰብን የሚወክል አንድ ዳይናስቲ ነው ጣቱ የቀይ ባህርን ያቋረጠ ወደ የመን ነው የሚገባው እንግዲህ እንደማየው የመን የተረጋጋ አገር አይደለም ኪኖ ውስን ፍልጦቱ ኣብ ሕስድናን ኩቱር ርእሰ ምትሓትን ዝድርጉ ኺቱ ፖለቲካ ስም ኤርትራን ፕሬዝደንት ኢሳያስ አፈወርቅ ምጽዋዕ አየ ዘበለ ፖለቲካ ከም ዝመደረን ወይ ወነ ነቲ ምፍጣሩ ከም ሰብ ዘይዝክሮ ኤርትራዊ ዝበልጾም ዘንበርኮምን ይዝመስሎ የድሮ ፍላጎታችን ያማላለን ያሉት የኢትዮጵያ ፌደራል መንግስት ሳይሆን ያው ህወሓቱን ስላገኙት ከሱ ጋር ይሄን ቅኝት ፈጥረዋል ፍላጎታቸው ምንም ሌላ ዓላማ የለውም ኢትዮጵያን የማዳከም የማፍረስ ስራ ነው ይሄ ነው ጽምደው አሁን 130 ሚሊዮን ህዝብ እንዲያውም ታሪካዊና ህጋዊ መሰረት አይምጥ ያለው የቀይ ባህር ባለቤት የሚሆን መብት ያለው ህዝብ እንደዚህ ተገድቦ ታስሮ በውሳኔ ደረጃ እንዳይጠቀም በተለይ ሻዕቢያዎች በምንም መንገድ እንዳይጠቀም ማድረጋቸው ራሳቸውም አልተጠቀሙም ይሄ ትልቅ ህዝብም አልተጠቀመም እንደዚህ እስረኛ ሆኗል የጂኦግራፊ እስረኛ የሚሉት እስረኛ ሆኖ ቆይቷል የትውልድ ለውጥ አለ ያስተሳሰብ ለውጥም አለ ሻዕቢያዎች ስብሃትን በጣም ነው የሚያምኑት የቁርጥ ቀን ልጅ ይሉታል ውሳኔን በሱ በኩል ያስወሱ ነው የሚፈልጉ ድርጅት ውስጥ በኢትዮ ኤርትራ ጦርነት እኮ ስልክ ደውሎት ነበር ወደሱ ይደውሉ ነበር የኤረ ጦርነትና አስቆመው ይሄ ኮልቂቱ የበረታ ነው ስብሃት አንድ ነገር አድርግ ብሎ ይደዋወሉ ነበር ህወሓትን ሳይው ወደ ሻዕቢያም የተጠጋ ነው ልክ የሻዕቢያ አሰራርም የቀዳ ነው ያለው አሁን ገብሩ መኻን ኣብ ግዜ ወራራት 1 ሚልዮን ሰራዊት ከፊልና ንሻዕቢያ ክንድምስሶ ንኽእል ኢና ዝብል ሓሳብ አቅሪቡ ክንደ ህዝቢ ዝህለቀ ዝጠፈሸ ፖለቲከኛ እዩ ብዘይቁም ነገር ዝብላዕ ይኹን ዝጭበጥ ዘይብሉ ሃለውለው ተበለ እንታይ ከምጽእ ንሳያ ተዓቅሙ ክንድ ዝዶ ወደይ ነፍስኻ ተሐስር ኢኻ ክንድ ዝዶ ወደይ ነፍስኻ ተመሻኽን ኢኻ ክንድ ዝዶ ወደይ ትቁዙም ኢኻ ክንድ ዝዶ ወደይ ትጓናባሕ ኢኻ ስቃይ ነፍሰ ምትሓት ክኸፍ ግን ጸገምካ ስለንፈልጦ ብዙሕ ኣይክንግደሰልካኒና ኣይካብ ውላድ ኣይካብ ውርዚና ዘርሞ ተሪፍካ ገብሩ መኻን ኣይተ ገብሩ ኣስራት ዛጊት ብወግዒ ዝፍለጥ ሓዳር ይኹን ውላድ የብሉን ኣብ አዲስ አበባ ፒያሳ ኮይኑ ዝካረ ገዛን መኪናን ክድልል ይውዕል ኣሎ ወይለከ ጉዳም ናቕፋ ፕረሴ ካብ ማእከል ፒያሳ ተዛራቢ ጽሉል እንተኾነ ሰማዒ ክልብም ኣለዎ ኢአር ሚዲያ
ፓርላማ ኢትዮጵያ ተኣኪቡ ነይሩ እቲ መደረ ላግጺ ነቲ ብጠያይትን ጥሜትን ዝባላላዕ ዘሎ ህይወት ኢትዮጵያዊ ከምኡ ኸኒ ኢትዮጵያውያን ዘስተውዕል አእምሮ ከም ዘይብሎም ሓሲብካ ዝተዘርበዩ ይልክ እንደባለፈው አሁንም ማስሐራም ፍላጎት አለ ችግር የለብኝ እዚ ጠቅላላ ላግጺ ምን ከሆነ ትርፍ ካለው ነው ትርፍ ከሌለው ጊዜ ማባከን ነው እኔ ባሌ መላለስበትን ጊዜ ዝም ብዬ በከንቱ አስናል መላለስ አልችልም ጊዜ የለኝም ስራ አለኝ ጦርነት አንፈልግም የምንለውም በመክንያት ነው እኛ እንዳያችሁት የሚያጓጓን ነገር አለ የ10 ቢሊዮን ብር ኤርፖርት እንገነባለን የ10 ቢሊዮን ብር ነዳጅ ማዳበሪያ እንገነባለን የ9 ቢሊዮን ብር ቤት እንገነባለን ኮሪደር እንገነባለን ይሄ ሁሉ የሚያጓጓ ስራ ያለ ሰው ጦርነት ሊያስብ አይችልም ጦርነት የሚያስብ ስራ የሌለው ብቻ ቆልዓ በሻሻ ካብ አባላት ዝቀርቡሉ ሕቶታት መሊሱ ኣብታ ኣኼባ ይኹን ካብቲ መልሲ ቀዳማይ ሚኒስተር ሓድሽ ነገር ዝጽበ ፍጡር ዝነበረ ኣይመስለናን እንተ ነይሩ ካብ ዘን ክልተ ጉዳያትን ላዕሊ ክጽበ ኣይክእልን ቀዳማይ ከም ኣመሉ ኩሉ መድያዊ ውድቀት ኢትዮጵያ ብመሳጥ መደረ ምኹሓል ምጉልባብ ይወኣዮም ኣባላት ባይቶኻ ብድሙቕ ጣቕዒት ምስናይ ካልኣይ ከም ኣመሉ ኣጀንዳ ክልተ ማያት ኣልዒልካ ኣንጻር ልኡላውነት ኤርትራ ምህተፍታፈን ምፍካረን ዝወረዶ ባይቶ ድማ ብምውቕ ጨብጨባ ምምዕራግ ኢትዮጵያ ቀይ ባህር አይገባት የሚለውን አልሰማንም ሃየ ሚሊዮን ፐርሰንት እርግጠኛ ነኝ ኢትዮጵያ ተዘግታ አትኖርም ማንንም ፈለገም አልፈለገም አትኖርም እቲ ዝረኣናዮኻ ካብ ዘን ዝበልናየን ግምታት ዝወፅእ ኣይነበረን ንኹነታት ኢትዮጵያ ብዝምልከት ዘስደምም ሓሶታት ብምቕራብ ብግና ዒዱ ፀሓይ ክኽውል ይፈቲኑ ንኣጀንዳ ክልተ ማያት ኣመልኪቱ እውን ታሪኻዊ ሕጋዊ መሰረት ዘይብሉ ንኣህጉራዊ ሕግታት ዝጥዕስ ልኡላውነት ኤርትራ ዝደፍር ብሓሶታት ዝተባዓጠፈ ኸራ ሓዊሱ ኣህተፍቲፉ ኣሎ ምክር ቤት ውጊያው ከተነሳ ውጤቱ ግልጽ ነው ግልጽ ነው ውጤቱ ከዛ በኋላ የያይሰራም አሁን አለመጀመር ማለት ነው ፍልይ ዝበለ ምርኢት እንተ ነይሩ ግን እቲ ብቀዳማይ ሚኒስተር ካብ ቃላቱን ላዕሊ ኣካላዊ ቋንቋ ትርኢት ገጹ ምንቅስቃስ ኣእዳው ኣመና ጭንቀት ኩቱር ዓቕሊ ጽበት ከም ዘለዎ ኣይክውሎን እቶም ኣባላት ባይቶውን ከም ሕንፀያት ወንበዴ ሻዕብያ ዝብሉ መቃልሕ ቃላት ክደጋግሙ ንሸንጎ ናይ ደርጊ ኣዘኻኺሮምና በእርግጠኝነት የምነግራችሁ ብልጽግና ውስጥ ኢንስቲትዩሽናል ኮራፕሽን የለም ፔሬድ ቢኖርማ ኖሮ ይሄ ሁሉ የምናየውን እንቅስቃሴ ማድረግ አንችልም ነበር ናብዚ ደረጃ እዚ ወሪዱ ዘሎ ባይቶ ደንበር እቲ ትማሊ ንህዝብን መንግስትን ኤርትራ ዘመስገነ ባይቶ እዩ ጥዕና ናይቲ መራሒ ጥራይ ዘይኮነ ጥዕና ናይቲ ኤርትራ ክትውደስን ከላን ክትውቀስን ከላን ዘጣቅዕ ባይቶውን ተሓታትነት ዶ ኣይኮነን ሌብነት አለ አዎ ኣብ እንዳብልጽግና ክሳብ ክንድኡ ሕንከት ዘየለ ማዓስ ንሱ ጥራይ ኮኒኤል መንግስቱ ንፈኸራ ቀይሕ ባሕሪ ዝመልአ ጥርሙስ ክድርቢኢና ንዝክሮ ኮኒኤል ኣብይ እውን ትማሊ ንፈኸራ ጠረጴዛ ሃሪሙ ኣብ ጥርሙዝ ዝተሓትመ ደም ክክዖ ዝረኣየ ህዝቢ ኤርትራ ብምድሳቕ ጣውላ ክሰናብድ ዝጽበእ እንተሃልዩ እዚ እውን ጥዕንኡ ይፈተሽ ንኹሉ እቲ ጽሉል መግለጺ ምዝርዛር ልቦና ስለ ዘይኮነ ካብቲ ብዙሕ ዝተባሃለ ንጽላለ ናይቲ መራሒ ዝገልጽ ክልተ ጉዳያት ጥራይ ክንልዕል ኢትዮጵያ ቀይ ባህር አይገባት የሚለውን አልሰማንም ሃየ ሚሊዮን ፐርሰንት እርግጠኛ ነኝ ኢትዮጵያ ተዘግታ አትኖርም ማንንም ፈለገም አልፈለገም አትኖርም ቀዳማይ ተአምራታዊ ቁጠባ ምዕባለ ኢትዮጵያ በአሃዛት ዘይኮነ በአፍንጫ እዝኒ ዓይኒ ጥራይ ብዘለዎ ሰብ ዝልካዕ ዝብል ሓድሽ መምዘኒ ቁጠባ ዕብየት ኣቕሪቡሎ ኣብይ እቲ ኣሃዛዊ ሓቂ ብሕሰብ ድኽነት ዝግረፍ ዘሎ ህዝቢ ኢትዮጵያ 87 ሚልዮን መጠን ዝቕባበ 40 ሚእታዊት 20.4 ሚልዮን ህዝቢ ኢትዮጵያ ተጸባይ ረድኤት 8.3 ሚልዮን ቆልዑ ዕድል ትምህርቲ ዝተሓረሙ 4.5 ሚልዮን ተማዛበልቲ ምዃኖም ይሕብር ክሕባእ ዘይክእል ሰሞያ ጥዕና ብተዛማዲ ሰብ ልዑል ደሞዝ ክነብሩ ተጸጊሞም ዝኣደሙላ ሃገርያ ኢትዮጵያ እሞ መንባር ሲኢኑ ዘንጸርጽርን ዘእውን ዘሎ ህዝቢ ኢትዮጵያ ነቲ ቁጠባዊ ተኣምር ብልጽግና ዘየሸትቶ ኣፍንጫ ስለ ዘይብሉ ድዩ ወይሲ ጉንፋዕ ሓሚሙ ኣድማ ሓኻይም መምሃራን ብሕሰብ መነባብሮ ስለ ዝዓወሩ ድዩ ስለ ዝጸመሙ ከምቲ ዝበልናዮ ግን ውድቀት እሞ ድማ ዘይሕባእ ውድቀት ንምሽፋን ዝተባሃለ ዘረባ ጽሉላት እዩ እንተነኣሰኻ ላግጺ በእርግጠኝነት የምነግራችሁ ብልጽግና ውስጥ ኢንስቲትዩሽናል ኮራፕሽን የለም
ምስ መንግስቲ ኤርትራ ዝተባኣስና ድሕሪ ውዕል ፕሪቶሪያ ኮይኑ ንትግራይን ሕወሓትን እንተዘይ ኣጥፊእናዮም ስለ ዝበሉ እዩ ዝብል ነጠባ ተራ ምጥቋስዩ እቲ ዕላማ ንጹር እዩ ኣብ መንጎ ህዝቢ ኤርትራን ህዝቢ ትግራይን ዝምዕብል ዘሎ ዝምድና ከም ዓብይ ስግኣትን ስልጣኑ ክወስዶ ስለ ዝጸንሐን ዘሎን ንድሕሪት ክመልሶን ከበላሽዎን ጽልኢን ምስዋር እዩ እቲ ድሕሪ ፕሪቶሪያ ዝብል ጸለመ ሕጂ ከም ሓድሽ ምስጢር ዝንገር ዘሎ ከም ስለኳ እንተፈተነ ብዝተፈላለየ ኣገባባት ክበሃል ዝጸንሐን ዘሰልቸወና ሓሶትን ምድንጋርን እዩ ኣቀዲሙ ብንግህኡ ዝዋደዮ ዝነበረ ዝምድናታት ክልቲአን ሃገራት ታተኸይበለ ዕምሩ ዘሕፀሮ ተግባራቱ ዘይፍለጥ መሲልዎ ደኾን እዩ ቆርበት አንጽፉለይ ዝብል ዘሎ እምበርከ ካብቲ ጎሪሒሉ ክጻወቶ ዝሃቀነ ጽወታ ዓያሹ ቁሩብዶ ንመዘኻኸሪ ክንጠቀስ ንቀደም በሉ ቀዳማይ ሚኒስትር ኢትዮጵያ ምስ ኣሜሪካ ኮይኑ አንጻር ኤርትራ ክሰርሕ ድሉ ምዃኑ ንፍሉይ ልኡኽ ኣሜሪካ ጀፈር ፌትልማን ሚያዝያ 2021 ጥሪ ክሳብ 2022 ዝገለጸሉ ዓመት ቅድሚ ስምምዕ ፕሪቶሪያ ዶ ኣይኮነን شمونت أوارح قدمي من مسرات بريتوريا لوخ إثيوبيا أم مقابيت 2022 مسمر حين تجراي أبشيشة للزجبرو مستراو ركب حبيرنا إيرتران هرم إلو كحبل أي فتنن ديو شدشت أوارح قدمي سممع بريتوريا لوخ إثيوبيا مسمر حين تجراي أبجبوتي زجبرو مستراو ركب دقيمو حبيرنا إيرتران هرم أي بلن ديو ما كاب 2018 كساب 2020 أب إيرترا أمباسادر إثيوبيا خوين تمزيزو زنبري نحجي حلافي هاجراوي دحنت بلصقنا أمونغ إيرتران تجراين زمدنا كي محيش زرح حق حصوتات أي قبابلن ديو أب سلسة لكاتيت 2023 دحري سممع بريتوريا أب هاليلا كلا مسمرحتي تجراي أب استقبرنا مجمر يركب أبي أحمد نمرحنا تجراي حجون ني إيرترا حبيرنا نهرم أي بلن ديو نزحكتات زحابيو زربات قلولات زدقاقم زلو متاقوسي أبزبتات إثيوبيان حد حدوز قبرو زلو أي واحد نمو أي سرح الكانيو أي تركم مبالت راي أخوليو يا سلام أهون على مجمر مالتنا أهون وقع انتنا يقزنيال ميبال لقر دي سون ديت يوكرين ياي فلسطينيين ياي سلماك قزي أورال ما أنما يموت لهم مورالي ستأهل جاي يموت لهم مجرب الشامت موتو أنتونا أعواتام كبدا اللي تسمى اللي ميبال أعواتام كبرت تسمى أسترت إيتها قبلها لنجي متو يموت لهم أينكو بتفوزو وجان دم يقوم كوين نا عنفلقهم لماتنا نفلقه سلامنا نفلقه كمان نمجا جتشت لما درج فلاقوت يلنم كجبان جن قلتنا وتيجو قومي يزقبر تعمل كلها فغران فغراهم تقوم جيريا بلاي فغرا الماس فغرا إذا صعوت فغرا صعدة فغراتات ما يدبنا ملكت زي بلو فغرا تزاربي تقولوا انتو خوينو سمعي كلبم ترى يزلوا No. درجة عبدانو نتم زعتقوا نتم زخدنو مسام رسعوا مسقانن وقينو توتام برجميرو نسيطان عمينو عندو نقريو أقيدو نصبقنا يو أنتم سبات كله نصبقنا يو أنتايو نصبقنا بالكم حزبولو إذا كله نسمع زلنا جهران فخرنا إثيوبيا إتخلو عندران زينات كامد لاين إتخلو نعسب بحالي كوريتسكا نبرت إثيوبيا نمقبار زقبر زلها تفتف عجوجو نعنا نخلنا إرتراويان نيشتونان عبنان سوأينان سبيتنان أسلامينا كريستياننا قلاتاين كبستاين كيفلي أبحادكم إنستم أبحادكم إنسمر بحاد اللبين نريمنا دوكم إنبلي قبرونا سلزلوو كله نتصبقنا إذا خون زلوا. ساعات سم تيرترا حنتهم زي ولو شتى مزراب لموديو. البوليتيكا أنا إثيوبيا حيلو أوينير. بتقالك كم زنا باقي سعر راح تفلتنا يلعن. ناي تحت ديفلت. ناي ما ناي سجام. شو هذا لملم من ديو؟ شو هذا لملم كوي؟ عدنا هذا مشكلة تعالوا عدنا. با. بنصاري. إرترا دلو سجا. دو واحد سبالو. كبعهم لا على خاص سجا تثالو. كابسر جميركا تتصنع سبي هذا نعسر حسب دواقع سبي أبدقنا بيت مرتأتيو قدامي كوس إرتراو نبوري دو أفريقيا سددو خالص سددو تحت شيء نقدر كوين دازدا بحثيرن حفشة ونا قرار بها قراو مننا تناخ خمي انتهي مثل
100 ዓመት ገበርና ስለዝኾንና ስገለ ክንዛረብ ንኽእልና ክንዕቅን ንኽእልና እንታይ ንመስል ንሕና ከም ሃገር 100 ዓመት ጌርናልና እንታይ ንመስል ሓቂ ህዝቢ ኤርትራ ከም መንነት ማለት ኣብ ባህሩን ኣብ ሞራሉን ሓደ ዓብን ለባምን ጽኑዕን ጻዕረኛን ሓድነት እምነት ዲሲፕሊን ዝኮስኮሰ ለኩሉ ድማ ሓያልን ዘይሰዓርን ህዝቢ ምዃኑ ንዓለም እናተነፀረሉ መፂሎ ከምኡ ኣይፈልጥዎን እዮም ኣይርድኦን እዮም ድሕር ደኣ መዓልቲ ሰማዕታት ኮይኑ ኩላትና ብፅርግያ ወፂና ሸማ ሒዝና ገገዛና ዝሰርቀና የለና ኣይንፈርሕን ኢና ኣብ ካልእ ሃገር ኩሉ እንተወፂኡ ምስራቕ ቀዳማይ ድመፅኡ ከይወፃእካ ከማ ለይቲ መፂኦም ክሰርቁኻስ ንቡር እዩ ኣብዚ ኩሉ ሰብ ሽማዕ ሒዙ ወፂኡ ከሎ ብድሕሪት ገዛውቱ ጥርሒሰርቕ የለን ነዚታት እዮም ክርእዩ ዝውዕልቶም ወፃእተኛታት ከዓ ከመይ ልመፂ እዚ ከመይ ኮይኑ ልቢ ደሎ ከዓ ነዚታት ይድርኢ ነቲ ላዕሊ ላዕሊ ዘሎ ኣይትርኢና ነቲ ትሕቲኡ ዘሎ ኢኻ ከም መንነት ባህሩ ኣብ ባህሩ ኣብ ሞራሉ ሓደ ዓብን ለባምን ጽኑዕ ጻዕረኛ ሓድነት እምነት ዲሲፕሊን ዝኮስኮሰ ልዕሊ ኩሉ ድማ ሓያልን ዘይሰዓር ምዃኑ እዩ ኣኽላባት ክበኣሱ ጸኒሖም ዝብኢ እንተመጺዎም ባእሶም ገዲፎም ዋላ ንግዚኡ ይኹን ብሓባር ነቲ ዝብኢዮም ዘባረርዎም ሰባት ከዓ ከምኡ ዋላ ይንኣሲዕበ ዝኾነ ወይ ናይ ዝኾነ ፍልልይ ይሃልኻ ናይ ሓባር ጸላኢ እንተመጺካ ኩልኻ ብሓደ ደው ምባል ናይ ተፈጥሮ ሕጊ እዩ ፈቲኻ ኣይትገብሮ ጸሊእኻ ኣይትገድፎ ስለዚ እቲ ኩሉ ፍቕራን ተሃዲድን ምፍርራሕን ንጽቡቕና እዩ ደቀሬም ሓደ ካብ ታሪኽና ዘብርሆ ነገር እንተሎ ብጃህራን ፈኽራን ጃጂናን ፍርሒናን ኣይንፈልጥኒና بتهديدن مفرحن تنبركيخنا نسجدنان أين فلتنينا زينا فتصم عوض السجاجر تاريخ حزباوي جنبار حرنة إرترايو إذا تاريخ زي نايت أزيد صنع حزبي إرترايو عندنا جلتي بسرعة زمودي وش قوي مستيرو جنازة تقعدين حزباوي جنبار حزباوي جنبار حزباوي جنبار حزباوي جنبار እቶም ካብ ውድቀትን ዝሕፍር ስዕረትን ኣቦታቶም ዘይመሃሩ ነቶም በዓልና ዝማርኽናዮም ኣብ ስሪኦም ሸንቲ ናይ ሕሉፍ ስርዓት ዝነበሩ ወተሃደራት ሕጂ ናይ ሰራዊቶም ሓለፍቲ ገይሮም ክፍኩሩልና ኣዝዩ እንዲሁ ዘስሕቕ ኣንታ ሰብ ዶ የሎን እዩ ዘብል ንሕና ሓድነትናን ጥምረትናን ስኒትናን ጽንዓትናን ካብ ቀደም ንላዕሊ ብዕፅፍታት ኣድልዲልና ኣራቢሕና ልዕሊ ዝኾነኻ እታ እንኮ ጽንዓት ህላወይና ዝኾነት ኤርትራውነትና ገጥ ኣቢልና ንኹሉ ተጻብኦታት ከም እንገጥሞን ከም እነፍሽሎን ዋላ ሓንቲ ዘጠራጥር የለን ደቀሬም زخونة تكون هاجر عرب نخنجل قليلنا وفيرنا عين فلتنا حزبا وحيلتات كنسي حيلو تزمهرنا صقعتنا زي مغان نفس خام خالون أبكينات نفسنا نخيل بوليتيكا كنمهر تمرت أكاديم خنحيل نفسنا خنكيل سرح مسحة خي تصقع كزيادة بعدها تسرح أبكينات نفسها خدكيل نفسهم خال السلفر اللي نسبال نحزبا وكمبار حدا من قبقبي أب كل سرح من فرفري بزي بو أي تنك أزقزنيها بقول له نفسها كده لك نيمانس أجامي كفاءة حاسبني كحق زوم خيل كابأمون زروح بحجز قبل خيل نقول باب التكس أبع زي مقال نمسلين هلا وين زي أبع جن هو تيكر في المخانيسي ودوء نجر إذا عالم كون عتل زي فتو نفسها خيل كهزبها تم حدر مسل هزبها نبره هزبها ختم حيش نفسه خيلو دلديلو نزل عالم نخنبر نتقبرو بايتا كتصاوي يوم صلاة وزيحمنا سلامتاي زبلناكم زي تسمعنا نتا أجندهم كتقبرو كبلو زبا وحيلتات زبا مباركة محرات يقولون ندا تراص ما يخيدونا منت بغلي الأبنا زين ريا سبب صورة إرترا أجد داس تراز نورا سبي نتقال سين خغصل نتقال سين خحيل بزح سرعة السرحة نقرات ما عليها زي يقولون يري كبجيبها تفليونا في زبا وحيلتات كساب وصل وان مسيو أصبحان شدشتن كن زخد قبر لكم زخد قبر زي يقولكم نزبال بري كونديشن دا قربه نتي أميدا زلق على سنة حزبي أبدأ خوينو كزوزون بعلوم عزم كتحزن سلز فتنا نوع كم زبال نا حزبنا أجابنا كايدا نزيو نا يسورانا بخمسة خيط تبايلو بزمت رسمي خبرنا قديفنا خيط خيرن كم ساعين نجزيو قرقنا شكرات فترة مالي دحرك عشرة صلاحها كتفأك أمت ألخو إندابلكوا سقيلك أي تتصبينيها ويدا كابتناتون العلي نخت الدالو يزعد دمكا ويزقبرك زلو سلازي كل اتين سمع زلنا حنقول بزنا وص أجاباب كوينوس تسرحلو فخران جهران هتفتفن عجو جوون تهديدات مفررحن نعنا كله ممليسو زسودنا زترنا عنا نيمو نعنا نتصبقنا خخون كله نعوم جن نعربطو من اتفاقاتو من يدك ريم إرترا هاجر سماعتاتيا إرترا هاجرنا مريتا بحرا سماياتا
ብፁኡን ዝተባረኸንዩ ካብ ሰለስቲአን ሓንቲ ዝተንከፈ ከም ቅጽበት በኣማይ ተራብሒና ከም እንገጥሞን ከም እንስዕሮን ዝኾነ ስክፍታ የብልናን ዓወትና ሓፋሽ ነባር ዝኽርን ክብርን ሰማዕታትና ናይ ወትሩ ክብርን ሞጎስን ሓፋሽ ህዝብናን ሰራዊትናን ቶማስ ነጋሲ ደቅሪ ሜክስ አብኻሊ ቪዲዮ ዝምለሰኩም ጠጥዑሙ ሰሰናይ ጠጥዑሙ ንዑሱባት ውድቀት ወህድቅኒትና ሃገራዊ ክብረት ዘላለማዊ ዝኽርን ሰማዕታትና ወትሩ ዓወትና ሓፋሽ ፍልፍል ቲቪ